سلام كم يتخونون قاعد حنصنعكم مسخم زلخو أفريقيا بس لو ما عند خلاي بحد أقدس نجار كنزاربينا نص خلاي انتايو زي فيمينيزم تباهلو من قصقاس تباهلو دصواع نا أوروبا بناتنا خلاي تزي تجاجي أرمون أنت تجاجي خوين أنت تباهلو صواع حماماتي محبر دك أنستي قلمنا زي عندك أنستي زي نزي أوروبا أمتينا على دلوات أنكتاتن أنتي صعبينات أمتينا بفاميلو خنا بسبات أب حفش أب هجرات أوروبا بزعبو خن زاربينا لحرزي أنتو رادو حبنا حراين بعر قدم كذكروا زلكم زندك أنستيزين كترين كلها قط أن زسنبدي مبزحتن بفلاي كم زي بلو هير زي صقرن حبر زتلخيا ججفتي نجرامات تبأستي وجه تقال ملخم خطورة زي كلا بتعمي حركات قال ملخم عينت كين كوين أبز أوروبا زلوا بفلاي أبز جزيز مالتي كمون نبزي ناي حدث أتى من قصقاس نوع عينتي صديق زلوا أبز جزيز مالتي بايزوي جن إذا من قصقاسن كسب حجي زلوا تي محبر دك أنشتي تباهيل سواء أنت عينت أنكتاتي أوريدو أبز هجر بفلاي دم أبزي معرباوي حجي كمان انقصقص له بعد أفريقيا أتتو جمرة له جل هجرات بعد الهند أتولو أبز إيجا مالتي أب جل هجرات كأتو جمرة له إذا سي نمنتايو انتاي تقندي علامو نمنتايو سلامتاي خمسة خوينو انتاي كدلي مغلات بفلاي أبز معربو خفال زبالنا عالمنا كل تبصحي كل سمع عري سلامتاي كسب حجيجن كم عين تاشم زولا سلامتاي إذا خلاي سيمبلي تاشم مغنياتو زين كل جزء تمنجست بوش جبري منجست نزن دك أنستيزين كم زعينت تاشمو كل جزء حلقنا كفت أراب سبات بزعبو خيت زارب بزعبات كنت منطقة تزارب أقداس ينعو مغنياتو سعادو كل جزء حدا ايديولوجيا متقم خمس خلو اب عدنا ولا بكال هاجرات افريقيا خمس خلو كل جزء كم يجرنا نزسب نفلالي يلوم يمزحسب نيرم زين نجر زين كساب حجي اقداس نعاهم زخونو نجر كلاي ازي حدا خبتتاش مغنياتو نسوم كفالاله سب بزعبا قنت منطق زاربن زي ريسيزم زبحال قالوا له قال اندابل كان نحدي نتسب نمنوات زغبر نجرات مارا يوصيتاو نعاهم بايزوي جن زي دك انستيزيان زمصو طنقي ابزي أوروبا تباهيلو ناب جل هجرات ما يتأتى أنتي مسيلكم قدم قدادم أنتي كبلان زرعة زندك أنستي خمسين نحنا سبعي أيدليناني أسوقتنا نحنا أنتي إنكو خناز دلها مسيلكم أدخلوا لك عودي إنكو خناز دلها ودي تبعتين قالن ستيتين فللي على بتعم كلها أنا نفولت أنا بساينس خن بزخونة مصنعات مسيخة كلتنا فللي على دحر 100 عامت خعيتهم طريقنا عصمنا وين نايقال وين نايودي وين مهتصن زلوا قالن سيت عصمه وين ما نايود مالتي كلتي فلل يالو ودن قالنينا خلاي ازيام كنت تخبر فتنا كله ودخ قبر زغل او اوالدك قبر اخلان يلنين زوجتا از خلاي جيغاي تقند طنقي خرداكم زلوا دك انستي خصن ناي دك تبعتي خصن ببين كله وانا زغبر تقند فللي سلا زلوا كل سبورت فللي سلا زلوا بفلا اب قلصما مخون اب حيلو مخون اب مغيايو مخون اب كل فيزيكالن قلملن even mentally مالتي فللي سلا زلوهم ببينهم يم اب سبورتون اب غلزن قاسخسو بحفشا مره عب فللي زلو بزم كل تزيهم غالن سيت ود خطخون ايتخلنا ود خلا غالن سيت كخون ايكلني كال خلاي اذا شرمطنا زبال منزرنا زبال ነገር مره تعبليلو اسن كاب زمصا مره توعوعن ታሽ ምኾይኑ እንታይ ክብላ ጀሚረን ደቂ ኣንስትዮ ፀገም የብሉን ዝደለኹም ክትገብራት ክላይኹን ፀገም የብሉን ክብላ ጀሚረን ደቂ ኣንስትዮ ከላይ እንታይ ፀገም ኣለዎ ምስ ሚእቲ ወዲ ደቂስና ምስ ሓደ ደቂስና ፀገም የብሉን ወዲ ተኸይዱ ወዲ መፅእ እንታይ ትገብረለይ ካስኻብ ሓዳረይ ነፍሰይ ይኽእል እንዲ ኣለ ከምዚ ምሻሎ ከምዚ ዓይነት መፅኡ ምስ ደቂ እትፍልሊ ናይ ደቂ ተባዕታይን ናይ ደቂ ኣንስትዮን እንዳገፍሐ መፅኡ ዘይምስምማዕ ከላይ እንዳዓበየ መፅኡ እትፍትሕን እንትገለን ከላይ እንዳዓበየ ማለት እዩ ምዚ ልክዕ ጎን ይኸይዱ እዚ ፍትሕ ኢልካ ሽርሙጥና ኢልካ ዝዓበየሉ እዚ ናይ ቪድዮታት ናይ ፀይቂ ናይ ፅዩፍ ፀይቂ ቪድዮታት መሊኡ ዘሎ ጎግላት ገለ ሓደ ካብቲ ንሰን ዘምፅኦ ፕሮፓጋንዳ እዩ ካልእ ከላይ ቆልዓ ዝበሃል እዚ ናይ ቆልዓ ምውላድን ገለ እንዳዋሓደ መፅኡ ንሱ ከላይ እዚ ካምፓኒ ናይ ከልብን ናይ ደሞሙን እንዳዓበየ ብዙሕ ገንዘብ እንዳኣተወ መፅኡ ምክንያቱ ደቂ ኣንስትዮ ናበይ ክኸዳ ጀሚረን ናብ
ኣኻልብን ገለን ማለት እዩ ንዕኦም ምጥራይ እቲ ናይ ቆልዓ ዝበሃል እንዳወሓደ መፅኡ ህፃናት እንዳወሓደ መፅኦም እቲ ምዕራባዊ ክፋል ከላይ ብዋሓዱ ቆለውዕ ይሳቀሎ ማለት እዩ ካልእ ከላይ እዚ ደቂ ተባዕትዮ ምስቃጥ ማለት እዩ ካልእ እዚ ደቂ ተባዕትዮ ክፅቆጥሎም ኣገደስቲ ይኮኑን ከም ሳክት ምሻሎ ክፅቆጡ ክብለኩም ከሎ ከላይ ከምዚ ክንፀቆጦም ኣለና ዘይኮነሲ ደቂ ተባዕትዮ ሳክት እዮም እዚ ኩሉ ብሰንኮም ኢና ዘለና እዚ ኩሉ ትርእይዎ ዘለኹም ህንፃታትን ፅርግያታትን መኻይን ኩሉ ክንንቀሳቀስ ኤሌክትሪክ ይኹን ወላ ብምሉእ ሰብ ክንቀሳቀስን ከስተንፍስን ዝገብሩ ደቂ ተባዕትዮ እዮም ኣብዚ ዓለም እዚኦም ሰባት እዚኦም ክንዲ ሰብ ዘመስግኖምን ደሞዞም ዝውሰኸሎምን ክሕገዙ ዝፍተኑ መንበሪሾን ፀቕጥኦም ማለት እዩ እዚኦም ዳ እንታይ ክገብሩ ደቂ ተባዕትዮ ንዓና ይገድሳና ሕማቃት እንታይ ይገብሩልና ብዘይ ደቂ ተባዕትዮ ክነብር ንኽእል ኢና ደቂ ኣንስትዮ ክእሉ እየን እንታይ ኣለዎ ምሻሎ ዘየለ ነገራት እዚ ከላይ እንታይ ክገብሮም ጀሚሩ ክፀቕጦም ማለት እዩ ክፀቕጦምን ኣብ ጭንቀትን ኣብ ገለን ክሰዶም መብዛሕትኡ ተራእዩ ማለት እዩ ካልእ ከላይ እዚ ደቂ ኣንስትዮ ናብ ስራሕ ንክወፃ ብጣዕሚ ሓጊዘን ማለት እዩ እንታይ ሓንቲ ሰበይት ሕጂ ሕሰቡ እዘን ዝኾነ ዓረብ ጓል ይኹን ወይ ገለመለ እዘን ናይ ለሲ ወላዴታትና ገለ ኣብዚ ዓዲ ኤውሮጳ ዝበሃል ተመፅአን ወይ ናብዚ ኣሜሪካ ዝበሃል ተመፅአን ገዛ ኮፍ ድብላ ደቀን ሰብኣየን ዝኣልያ ሰብኣየን ወፊሩ ዝኣቱ እንተኮይኑ ይስሕቃለን እየን ገለ ይስሕቃለን እየን ምክንያቱ ዋ ትግዝኢ ከም ባርያሲ ኮፍ ትብሉ ገዛ ባርያ ዝበሃል እዚ ኩሉ ሰብ ዝገብሮ ዘሎ 8 ሰዓት ሰሪሑ ንኽራይ ገዝኡ ክኸፍል ኣብ ገዛእ ሜረቱ ናይ ፅርግያ ክኸፍል ኣብ ገዛእ ሃገሩ ማንኪና ዘዊርካ ኢሉ ብፅርግያ ይኹን ቀረፅ ናይ ገዝኡ ናይ ዝነብረሉን ክኸፍል ከሎ እዚ ባርነት ማለት እዚ ከላይ መመልሻዕብል ብዝኾነ እዚ ከምዚኢታት ንደቂ ኣንስትዮ ምውፅአን ገለ ነቲ መንግስቲ ኣድቫንቴጅ ኣለዎ መክሰብ ኣለዎ ንሱ ከላይ እንታይ እዩ ኣብ ሓደ ገዛ ክልተ ታክስ እንተኸፊሎም ወይ ቀረፅ እንተኸፊሎም ዕፅፊ ዝኸውን ዘሎ ማለት እዩ እቲ ዝእትውዎ ገንዘብ እቲ መንግስቲ ተረዲኹምኒ ተዘይኮይኑ ግን ውፅኢታዊ ኣይኮነን ኩሉ ግዜ ክልተ ሰሪሕካ ሓደ ሰሪሕካ ዳርጋ ሓደ ኣታዊ ኢኻ ማለት ብዙሕ ተኸስቦን ለውጢ ተምፅኦ የለን 9 ክሳብ 95 ዝበሃል ስራሕ ንጎ ሰሪሕካ ምሸት ምምላስ እዚ ውፅኢታዊ ኣይኮነን በዚ ህፍትም የለን ክልተ ስራሕ ሓደ ስራሕ ሲ ብዙሕ ተምፅኦ ለውጥታት የለን ተነፊዕካ ገዛ ገዚእኻ ኢኻ ንደቅኻ ገዲፍካ ትኸይድ እዚ እንተነፊዕካ ካልእ ከላይ እዚ ናይ ፋሚሊ ዩኒት ዝበሃል ፍቅሪ ናይ ፋሚሊ ናይ ሓዳር ናይ ገለ ዝነበረ ኣቢሎኖ ምክንያቱ ኩሉ ሓደ በይንኻ ምንባርን ሓደ በይንኻ ምንባርን ሰብኣይ ምንባርን ኩሉ ሓደ እንዳበላ እቲ ዝዓበየ ፀገም ከበይ መፅዩ መብዛሕትአን ዘን ደቂ ኣንስትዮ ከምዚ ኢለን ታሽሙ ዝገብራ ኣድቨርታይዝ ዝገብራ ሕጉሳት ኣይኮናን ብዘይ ቆልዓ ምውላድ እቲ ዝዓበየ ዘጣዕሰን ደቂ ኣንስትዮ እዩ ብዘይ ቆልዓ ምንባር 50 ዕድመ ምስ ረገፃ እቲ ዝወልዳሉ ዕድመ ልዕሊ 40 ምስ ሓለፋ እቲ ዝወልዳሉ ዕድመ ሕልፍ ምስ በልኦ ተን ዝተጨነቃን ስትረስ ዘለውን ዲፕረስ ዝኾና ደቂ ኣንስትዮ ንሰነን ኮይነን ዘሎ ክጥንቀቁ ዘለኩም ምክንያቱ ውላድ ኣይድልየንን ገለ ይድልየንን ዝበሃል የለን ውላድ ተዘይብለን መብዛሕትአን ረኣይዎን ወዲ ተባዕታይ ኮኹም ይብልኒ ደቂ ኣንስትየን እሰን ከላይ ማራ ጭኑቃት እየን ሕጉሳት እየን ረኣዩ ተን ኮቢለን ዘዋዕውዓ ደቂ ኣንስትዮ ረኣይዎን ሕጉሳት ኣይኮነን ማራያን ጭኑቃት ማራያን ሓራቃት ማራያን ኮፍ ኢለን ክዛረባ ፀገም ዘለዎን ተረዲኹምኒ ንዓዮም ጥራይ ርኢኹም ከማን ክተብልዎ ትኽእሉ ካልእ ከላይ እተን ቀዳሞት እተን ዝጀመርኦ ነዚ ፌሚኒዝም ገለ ዝበሃል ሙቭመንት ቀደም ንመሰል ኢሉ እዩ ተበጊሱ ንመሰል ደቂ ኣንስትዮ ንሰን ከላይ ተን ኣፍ ዘይብለን ደቂ ኣንስትዮ ኮፍ ኢለን ኣብ ገዝአን ዝነበራ ይዕመፅ ኣለዋ መስለን ኢለን ማለት እዩ ኩለን ወፅአን ኩሉ ግዜ ደቂ ኣንስትዮ ሃበትም ነይረን እየን ደቂ ኣንስትዮ ንፋዓት ነይረን እየን ግን እቲ ብድሌተን እዩ ዝመስሎ ነይሩ መብዛሕትኡ ሰብ ገለ ነገር ከላይ ከም እሱ ኮፍ ምባለን ኣብ ገዛሲ ፀገም ኣይነበረን ብዙሕ ከም ፀገም ገይሩ ዝወስዶ ሰብ ኣይነበረን ንድሓር ደቂ ኣንስትዮ ክንቀሳቀሳ ንምንታይ ገዛ ኮፍ ንብል ክንሰርሕ ዘይንኽእል ገለ ኢለን ብላ ምስ ጀመራ እቲ ሙቭመንት ካብዚ ጀሚሩ እቲ ሙቭመንት ማለት እዩ ካብዚ ጀሚሩ ነተን ደቂ ኣንስትዮ ክሰርሓ ናይ ስራሕ ዕድል ክኸፈተለን ማዕረ መሰል ክህልወን እዚ ድሕሪዚ እዘን ነዚኢታት ዘጀመርኦ ግን ድሒረን ተጣዓሳ ከምዚ ታሽሙ ዝበላ መብዛሕትአን ገለ ተጣዓሳ እየን ገለ ምክንያቱ እንታይ ንሕናሲ እዚ ሽርሙጥና ክነማዕብል ንሕናስ ነዚ ናይ ፋሚሊ ነገር ክነብል ንሕናስ ነዚ ሃይማኖት ዝበሃል ክነጥፍ ኢልና ኣይኮናን ተበጊስና ነተን ከምዚ ዕድል ዘይረኸባ ዕድል ንምኽፋት ኢልና ኢና ተፈጢርና ከምዚ ዝመፅእ ኣይመሰለናን ኢለንሲ መብዛሕትአን እተን ዝጀመርኦ ዓበይቲ ዴታትና ገለመለ ገዲፎኑ እየን ገለ ነቲ ታሽሙ ተረዲኩም ገዲፎኑ እየን ነቲ ምንቅስቃስ ምክንያቱ እቲ ምንቅስቃስ ኣበይ ከይዱ ሓደ ፆታ ምውዕዋዕ ሽርሙጥና ምውዕዋዕ ሃይማኖት ምጥፋእ ገለመለ ካብዚ ተበጊሱ ተረዲኹምኒ እዚ ከላይ ነቲ መንግስቲ ውፅኢታዊ እዩ
سب كفالة فح قبل كله خلت خاب جزاء صرح خلو سب زي سما معتفط يرو ككند بمنجستي نن حدي يخش عقاق مجمار نن منجستي وصيتاوي سعد خم يوم زغبر خاب قدمكم وصنا خلو زي حدا عد خلو حوات كلنا سب كلنا اب كلته مقيلهم حنص صرا يبلنا ابز زحلفه ميرتك قدفكالو خابز زحلفه ميرتك قدفكالو እንዳበል ድማ ንሕና ክንበኣስ ንሶም ንብረትና ሰርቁ ነይሮም እዚ خلای ኩሉ ግዜ ናቶም አይዲዮሎጂ ናቶም ታሽሚ ናይ ጻዓዱ ቢዝነስ ተረዲኹምኒ ኩሉ ግዜ ጻላእ እዮም ዝፈጥሩልካ ጻላእ ይፈጥሩልካ ውሽጥኻ ሞ ሽዑ ንስኻ ክትበኣስ ኩሉ ነገርካ ወስዱልካ ሎማዓት ዝነበረት እዚኣ ትመስል ወደ ሓንኩም